ሰላም ተኸታተልቲ ናይዚ ቻነል ከመይ ቀኒኹም ከመይ ትኾኑ ሰናይ ክትኮኑ ናይ ወትሪ ምንዮተ እዩ ሎሚ ንሪኣ ኣርእስቲ ንመብዛሕትኡ ወዲ ተባዕታይ ኣብ ጉዕዞ ሂወቱ ዓቕሚ ኣዳም ንበዚ ዝበፅሕ ማለት ዘጋጥሞ ተፍፃሚ ክትከውን ተስፋ ይገብር ንሳ ድማ መቸም ዝኾነ ወዲ ኣብ ክልል ዕድመ 18 ቅድሚኡ ድሕሪኡ ኣብ ጉዕዞ ፍቕሪ ንሓንቲ ጓል ብፍቕሪ ብካልእ ፅቡቕ ዓይኒ ክጥምታ ምስ ጀመረ ፅቡቕ ሌላ ምስ ገበረ ሓደ መዓልቲ ፍቕራዊ ሕቶ ይቕርበላ መቸም ዝበዝሓና ከም ንፈልጦ ኩሉ ዘቕረብካዮ ፍቕራዊ ሕቶ እወ ዝብል መልሲ ትረኽበሉ ማለት ኣይኮነን ናይ ሎሚ ኣርእስትና ድማ ኖ ዝብል መልሲ ምስ ረኸብካ ክትገብሮ ዘለካ ኣካይዳ ኢና ወይ ክትጥቀመሉ ዘለካ ብልሒ ኢና ክንርኢ ምክንያቱ ኩለን ደቂ ኣንስትዮ ኣብቲ መጀመርያ ኖ ምስ በላኻ ናይ መወዳእታ ኖ ማለት ኣይኮነን እዚ ድማ ብዙሓት ደቂ ተባዕትዮ ኣብ ጉዕዞ ሂወት ዘዕልልዎን ዝተመኮርናዮን ክኸውን ይኽእል እዩ ስለዚ እታ ትደልያ እታ ትብህጋ ንቁም ነገር ትደልያ ዘለካ እውን ክትከውን ትኽእል እያ ብኩለንትናኻ ድማ ትኾነኒ እያ ኣነ እውን ይኾነ ኢልካ ዝኣመንካያ ትፈትወካ እውን ዝመስለካ ዝነበረ ኖ ክትብለካ ከላ ክትጥቀመሉ ዘለካ ወይ ክትከዶ ዘለካ መንገዲ ትሕብር እያ ክትከውን ኣነ እውን ኣብ ከለክ ንእሸይ ከለኹ ኣደኖ ኣብ 21 ገሎ ከለኹ ሓንቲ ጓል ጠሚተ ነይረ ሽዑ ፅቡቕ ንኸይድ ነርናስ እዎ ክትብለኒ ኢላስ በቃ ተገሪሄ ነይረ ሽዑ ዝበለትኒ ኖ ክሳብ ሕጂ የዝክሮ እንታይ ድሕሪኡ እንታይ ከም ዝገበርኩ እንታይ ከም ዝበልኩ ፅቡቕ ጌራ የዝክሮኒ ብኻልእ ኣዘራርባ እቲ ዝወርደካ ደራዕሲ ይርዳእኒ እዩ እንታይ ክንገብር ከም ዘለና ግን ምስትውዓል የድሊ እዚኣ ቪድዮ እዚኣ ድማ ክሳብ መወዳእታ እንተተኸቲልኩማ ብዙሕ ነገር ክትመረኩም ትኽእል እያ ካብ ሓንቲ ክኢላ ጓል ዝተፃሕፈት እያ ስለዚ ደቂ ኣንስትዮ ብኸመይ ከም ዝጥምትኦ ክሕግዘና ስለ ዝኽእል እዩ ደቂ ኣንስትዮ ድማ መወዳእታ ርእቶናትን ክትበሃል ይኹን እምበኣር ካብ መጀመርያ ክሳብ መወዳእታ ራእይዋ ላይክ ኣብዋ ናብ ካልኦት ክትበፅሕ ስለዚ ናብቲ ትሕዝቶ ከዘኩም እየ ሰናይ ምክትታል let's go so how to win over a girl who rejected you practical advice ኢና ክንርኢ ስለዚ ኖ ንዝበለትካ ከመይ ጌርካ ክትእምን ትኽእል ትብል ኣርእስቲ እያ ክትከውን ቀዳመይቲ ነጥቢ ክትገብራ ዘለካ ኖ ምስ በለትካ give her space and stop chasing her ስለዚ ተቀዳመይቲ ነጥቢ ምሳኻ ነቲ ዘቕረብካያ ፍቕራዊ ሕቶ ኖ እንድሕር ኢላትካ ደድሕርያ ምጉያይ ኣቋርፅ ቁርብ ግዜን ቁርብ ሰላም ድማ ክትባፈት ዲጂ መብዛሕትና ወዳት ንፈልጦ ኖ ምስ በለትካ በቃ ብሙሉእ ሓይልኻ በቲ ናኸትርካ ብሰባትን ብገለን ኖ እሱ ኣይሰርሕን እዩ so ክንሪና she just turned you down your ego is crushed ኖ ምስ በለትካ እቲ ናትካ ኣንነት መን ምዃንካ ኩሉ ክብርታትካ ተሰይሩ እዩ ዝተናዓቕካ ዘይትረብሕ ሰብ ዝኾንካ ኮይኑ ይስማዓካ ጌጋ እዩ ግን እዚ ንኩልና ይስማዓና ከምኡ ግን ጌጋ እዩ it's normal but don't let it get into you so normal ነገር እዩ ንኩሉ ሰብ ዘጋጥም እዩ ዋላ እቲ ዝበለፀ እቲ ዝሃብተመ እቲ ዝነፍዐ እቲ ስማርተስት ዝበሃል እውን ብገለ ደቂ ኣንስትዮ ኖ ከም ዝበሃል ክትፈልጥ ክትክእል ኣለካ ስለዚ እሳ ኖ ኢላትካ ማለት ንስኻ ሕማቕ ኢኻ ማለት ኣይኮነን እሳ ኣብቲ ግዜ እቲ ገለ ካባኻ ዝዕግብ ስለ ዘይረኸበት ካባኻ ዝበልፅ ስለ ዘለዋ ዝተፈላለየ ምኽንያት ክህልዋ ክእል እዩ ክንሪኦ ኢና ድማ ስለዚ ፐርሰናል ኣይትወሰዶ ኖ ምባላ don't let your ego trick you into thinking that this is a challenge you will win immediately so እዚ ሕጂ ንገለገለ ደቂ ተባዕትዮ ኦ ኖ ኢላትኒ ስለዚ እዚ ቻለንጅ ናይ ግድን ሕራይ ከብል ኣለኒ ኣብ ሓፂር ግዜኻ ኢልካ ኩሉ ኣፅዋራትካ ንገለመለን ጌርካ ክትቃለስ ምፍታን ጌጋ እዩ ትብለና ማለት እዩ ሓንቲ ንእሽተይ ምስጢር ድማ ትነግረና እሱ ድማ women enjoy being chased መብዛሕትአን ደቂ ኣንስትዮ ዋላ ንፍቕሪ ከይደለያኻ ምሳኻ ከዳ ከይደለያ ኣፋፍኖት ናይ ተገዳስነት ከርእያኻ ከለያ ንሱ ድማ ወዲ ክሃድነን ደድሕርየን ክመፀን ክግደሰለን ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርና ኣለና ስለዚ ክትመሃሩ ትደልዮም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ሂወትኩም ክትልውጡ ድማ ናይ ኩሉ ግዜ ፃውዒተ እዩ ንሓፂር ግዜ እዩ ዝፀንሕ ስለዚ ትዕድል ተጠቀሙሉ ይብለኩም ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ ቴንክ ዩ ቨሪ ማች መጠን ፍልጠትካ ዝዓበየ መጠኑ ድማ እተወትካ ይዓቢ እዮም ዝብሉ ለባማት
So thank you so much. ደቂ ኣንስትዮ ክህደና ተደለይቲ ክኾና ደስ ስለ ዝብለን ከምኡ ክገብራ ክእላ እየን ሓደ ሓደ ግዜ እቲ ከምኡ ንክትሃድነን ዳ እምበር ንክትወስደን ኣይኮናን ዝገብራ እዚኣ እውን ምስትውዓል የድልይዋ ስለምንታይ እሞ ከምዚ ኢላ ትመፀኒ ያ ክትግደሰላ የፍቅረከ ገለገለ ክትብላ እቲ ቃላት ክሰምዖ ስለ ትደሊ እምበር ምሳኻ ክትከውን ስለ ትደሊ ኣይኮነን ሓደ ሓደ ግዜ እዚኣ ምስትውዓል የድልየካ ምክንያቱ ምልክታት ክትበካ ፀኒሓ ሽዑ ኖ ክትብለካ ከላ ማለት እዩ but when you ask us, we reply with firm no. That's until you stop chasing. So, حنت قال كم جراتك. No ندحر لاتك كتجبر زلك تدحر يا مجيء كتوقارصو الله كيلات مخركة. دان جبرلنا give her chance to miss you and she might realize the opportunity she just missed. Let her chase you. So, تقول no مزبلتك كند من تايبر تعتيازيا رسعيا. جزي هبا totally ignore جبرنا مليلنا كاب أزلك تصحفو زنبركا تدولو زنبركا كله كتوجدون أزيخا توحدون هلكا زدما كند منتاي مساخا جزيت تحلف نيرا كتنافقك عدل هبا كتنافقك كتحاسب له عدل هبا شعو دحر جزي واو حدا قد هسسب لبس يرا لغو زك كخونن زغل زنبر عدل أمليت إنه لو إيلا تقمت إلى تحسب عدل كل خلي اندحر تقدم تقبر زنبركا بلع زلع على نهري اندحر غتيل كاغن من نالبات نسوس عليها كون سلت خلي وتر هذا وتر تنرينا show strengths and fix your weaknesses تبنالو so تمالتي even if you felt you had a good vibe with her maybe there is something she fundamentally doesn't like about you she probably won't waste her time or yours ولا قا match تقبركم ويكا تبغ تخدو زلهم تمثلك أبي وتكا قال نجار كبهرياتك ويكا قال نجاراتك نعا بفتشم دس زي بلا كله غلي كله يخلي اسحاقن زي فلت كا كون خلي ويدما صبو غيركا زي حسب كالك كون خلي سلازي لنفسها مفتاش غزي ونيزي سلمنتاي كمز صبو كيصنيها هاندبت نوخت بلا كامريصا انتاي كون خليلكا محساب كدليو ابزي حج محساب كنبل كلنا نفس وكف زغبركا نطبي بدقيق كتمرامرلا لك مالتنا يكون زصلالي ግን بحفشا ننفسها تشيك تقبر ادل كباكا زخل مدرخ وني سلازي እንታይ ትጸገም ምትዕራይ ዘልዮ ዘሎ ካብ ኣጥራዲ ኮንስ ካብ ካልኦቱን ዝመጸካ ዝነበረ ንኣብነት ከምዚ ኢንቲሚዴቲንግ ወይ ከዓ ዘይድፈር መልኣኽ ተለካ ክደፍረካ ዘይትኽእል ስለ ዝኾነት ኦ ምዝ ሪላክስድ ክኾን ኣይክእልኒ ክትብል ትኽእል እያ ወይ ሓውሲ ትዕቢት ዘለካ ትኾይንካ ኩሉ ከም ፈላጥ ኩሉ ከም ዘለካ ኣክት ትገብር ትኾይንካ ካብ ካልኦት ሰባትን ፊድባክ መጸካ እንተነይሩ እዚ እውን ጽልዋ ክህልዎ ኽእል ንዓኣ ምናልባት ንሓዋሩ ኣብ ከምኡ መድረኽ ከይትነብር ትኽእል እያ ስለዚህ እዞም ነገራት እዚኣቶም ክቅይሮ ፈትን ካልእ ገለገለ ሰባት ኣለዉ ካብ ዝኾነ ዝወዳደር ወላ ምሳኻ ክትዕልል ከላ ሓውሲ ውድድር መሲሉካ ኣብ ህልኽ ተኣቱ እዚ እውን እንተኮይኑ ኣስተውዒልካ ከተወግዶ ፈትን on the other hand እዚ ጉድለታትካ ምእራም ክንብል ከለና ብካልእ ድማ ሓይልኻ ፅባቐኻ ብልጫታትካ ከተርፈትን ንኣብነት ገለገለ ትናትካ ስትሬንግዝ ንኣብነት ሕያውነት ወይ ከዓ ጥዑይ ሰብ ምዃንካ እንተኮይኑ ጥዑይ ምዃንካ ከተርእለካ ሓደ ሓደ ግዜ ጥዑያት ሰባት ብዙሕ ግዜ ስለ ዝብደሉ ድሕሪኡ ምስ ካልእ ጓል ክራኸቡ ከለዉ ዘይጥዑያት ኮይኖም ሲሪየስ ኮይኖም ክቐርቡ ይፍትኑ እዚ ከዓ ጌጋ እዩ ትፅቡቕ ኳሊቲ ናትካ ኩሉ ግዜ ከተርእዮ ከተንፀባርቆ ኣለካ ምክንያቱ መጠን ፅቡቕ ነገራትካ ዝረኣየት እታ ንዓኻ ትኸውን ነቲ ፅቡቕ ክትደልዮን ክትመርፆን ትኽእል እያ ፅቡቕ ዝምድና ንክህልወኩም ከዓ ዕድል ክህብ ይኽእል እዩ ስለዚ እቲ ጉድለታትካ ምራም ፅቡቕ ነገርካ ግን ክደፍኣሉ ምፍታን ንብል ኣለና ቅድሚ ናብታ ኔክስት ምኻድና እዛ መፅሓፈይ ብዙሕ ብዛዕባ ዓውዲ ፍቑራት ነፍስኻ ምፍታውን ካልኦት ሰባት ከም ዝፈትውኻ ንምግባርን ዝሕግዝ ቻፕተርስ ኣለዋ እንተረኺብኩማ አንብብዋ ሊንክ ለኩም ኣብ ከባቢኹም ድማ ትረኽብዋ ትኽእሉ ኢኹም ክቐፅል እየ ቁፅሪ 3 don't dwell on the rejection this is very important እወ ልብኻ ሴራትካ ዘይተፀበኻዮ መልሲ ረኺብካ ኣለኻ ከቢድ እዩ መሪር እዩ ኣብኡ ግን ኮለላ ይትበል ምክንያቱ ጥቕሚ ስለ ዘይብሉ እንታይ ማለትና እዩ no one likes getting rejected ሰብ ኖ ክብሎ ወይ ክነፅጎ ዝደሊ ሰብ የለን ወዲ ይኹን ጓል so it's a bitter moment and no and one must okay most of us prefer to forget about ስለዚ ንኹልና መሪርን ከቢድን እዩ ምክንያቱ ክንፀግ rejected ክንከውን ስለዚ ንመርፅ እዚ ኻ ክንርስዖ እዩ ዘለና but there is no doubt it's all about no doubt it's all you can think about እቲ ኣገዳሲ ግን ኩልና ከም ንፈልጦ
ولا حماق يكون ولا مرير يكون بزعبوت رايك تحسب كم تجدد جن ردويو نقول ناون زقاتم دحري مستنص أجوها كل جزء بزعبهم تحسبيها. So if you think of anything, if you can't think of anything else, ask yourself these questions. So بجكاتي زقاتمك كنتات كالك تحسب زي تغل انتلخا نزن حتوتات زين كتحتن فتن أقدس نبتات دمين وزر حادي will thinking about this change anything. So قدامي تحطو إذا اللي بزع جزية بزع أبوك حسب بزع فوز اللخصي تغمر لورو يتغمر ندينا عن خمالس ويدما أبكد ناس حابنات نخلوني وي زبالة عدل نخلوني وي كعلوت نخمز أنسي انتهي تغمر له معناته كم زك نحسب كلنا نفسنا ندربينا نتشنقينا ولفتاتنا قالوا شجارة مستني نفسي حاسي مليسو ناب حماقي زخيل سلازز قبر زلخو نعاي يخون نخال نغركب يتغمن دي يقول عني الكامتات يدل نعاقت رغبان درخوين علامها زي ودا قالوا what could I be doing to change the situation instead تخاليت دما امبار زي تغمن تخوين انتاي كقبري زقبان حجي أب أي خنا بكالوت عدل كبر نزخ انتاي نتفتات كقبر لني لنفسي بخمية عليها زلني حدا سبسي انتني عوكا ويعيدلي كان تيلوكا اتزل لك كناتات كمان نعون تزي تقبيلو لنفسها مليس كانت تقولي خان تتجني كاسي بيناي من قدي كده ليكا كده نسأل كاي زغلنا الواد مبر كده ليكاي كن سلازي كان السعولا لنا تنقبر زلنا بحري مليسهم كم تسألونان كم زرحقونان دي زقبر ويس نسومن كالوتن كم زدلونا نفسنا نقبر لنا سايات حتو نسخا إسا بزي نزع جزا لخايون تدي مريتو نبزل على درجة خيد نعاخا زي مدلايو كم زد تحسون كم زعرغون نك خون نمبر مليس كان تحتي I تدقوس قطر سلسة should I hurt myself or try to help me get better so نقصهم كنا حزم كنا نفسي مقدار حشني ويس نفسي عرية تمراتن تدلاين مخون حشن تخليت تحشكا if you're crying in pity you won't appear attractive anyway so تحتو مليس كاتج النغن أبخياتنا بحزنن انتلغا أول فتاتنا بقلن تخيدكا قرماخا ملكا كمنفسكا مليسي حماق زخون سحاب النت كادما يقود لنبرا يوسخني سلازي بنت عارو أكت تقبر يقبع. Number 4 do things to make you feel better. So قدر سلسة كابتي ستنس أكايوي كابتي كابو وزيخا ننفسخا نبزبلت أن قد كيد كتحقزان لك سودما بغمي by doing things you love not only you look better but when she sees you living your best life you will send a strong message that you're not easily defeated. So aware አይደለ ካኔ مسخا خير አይደልኒ ይላት ካደላ ስለዚህ እዚ መሪር ከውን ኸልዩ ትጽቢት ከኻለ ስለ ዝነበረ ኮሙ ስለ ዝበለትካ ግን ነፍስኻን ተውዲርካ ነፍስኻ ጎዳእካ በንጻሩ ንስኻ ኮሙ ዝበለትካ ጥራይ ደይኮነስ ቡከይ ተሰናበትካ ነፍስኻ ልዒልካ ብዝበለጸ ክትነብር ጽቡቕ ላይፍ ጽቡቕ ዝኾነ ምዕባለታት ከተርእን ተሪኻያ መልእኽቲ ኢኻ ትሰደላ ዘለኻ እንታይ ዓይነት ሰብ ከም ዝኸሰረት ኢኻ ትነግራ ዘለኻ ስለዚ እቲ ዘለኻዮ ድሕሪ እቲ ኩነታት እንታይ ዓይነት ሰብ ከም ዝኸሰረት ክትነግራ ሓደ ሽግር ተጋጢሞ ዝጭነቕን ነፍሱ ዘበላሹን ኣብ ሽጋራ ናብ ገለን ዝኣቱ ዲኻ ክትነግራ ደሊኻ ወይስ ንሳ ኖ እንታይ ኢላትካ እውን ኣዝኻ ሓይልካ ትኸይድ ሰብ ምዃንካ ብርግፅ እታ ካልአይቲ ምርጫ እታ ዝበለፀት ንዓዓ እውን ዝገበረቶ ውሳኔ ዳግመ ግምት ክትገብረሉ ጥረት ዘይኮነስ ዓበ ጌጋ ከም ዝፈፀመት ንኽነግራ ዝኽእል እውን ስለ ዝኾነ things can do feel better so mood ናትካ ስምዒታትካ ክቕይሩ ዝኽእሉ ነገራት እንታይ እዮም ካብቲ ዘለኻዮ ጭንቀት ከውፁኻ ዝኽእሉ ማለት ናይ ሓደ spend time with your friends or family ስለዚ ግዜኻ ምስ ትፈትዎም ይዕሩፍትኻ ቀረብትኻ ቤተሰብካ ኣሕዋትካ ከተጥፍኦ ፈትን ምክንያቱ መሶም ከለኻ ነቲ ዘሎ ረሲዕካ ክትሕጎስ ጽቡቕ ነገር ንኽትገብር ዕድል ስለ ዝህበካ ካልእ throw yourself into your hobbies hobby እንተለካ ስፖርት ምግባር ድዩ ምንባብ ድዩ ምፅሓፍ ድዩ ትሕዝቶ ምግባር ድዩ ካልእ ነገራት ድዩ ሆቢ ናትካ ኣዘውትሮ ምክንያቱ ዓብይ መረስዕነት ስለ ዝኾነካ እሱ ስለዚ ሆቢ ከተማዕብል ኣለካ እንተለካ ድማ ግዝያዊ ከተጥፍእ ቁፅር 3 ኤክሰርሳይዝ ስፖርት ግበር ስፖርት ድማ እንታይ ይጠቕመካ ስፖርት ክትገብር ከለኻ ሓንጎልና ናይ ሓጎስ ሆርሞንስ ይነዝዕ እዩ ስለዚ ንኽንሕጎስ ዕድል ይበና ካልኣይ ድማ ትሕርቃና ብርሃፅ ጌርና ነብንኖ ክንጎይ ከለና እንተሓሪቕና ሕማቕ ተሰሚዕና ብርቱዕ ስፖርት ተጌርካ እቲ ሕርቃካ እቲ ዘሕርቐካ ነጥቢ በቲ ርሃፅ ንኽበንን ትገብረለኻ ምክንያቱ ድሕሪ ምርሃፅካ
ሓጎስ ስለ ዝመፀካ መብዛሕትኡ ግዜ remember that so remember just because she rejected you it doesn't mean there is anything wrong with you so ንሳ ኣይደልየካን ስለ ዝበለትካ ሕማቕ ሰቢኻ ወይ ጉድለት ዘለካ ሰቢኻ ማለት ኣይኮነን ወይ ፀገም ኣለካ ማለት ኣይኮነን ንሳ ኣይደልየካን ኢላትካ እምበር ንስኻ ከም ዘለኻዮ ብኩዕ ሰብ ሓደ ግዜ እውን እንኳዕ ኣይደልየካን በሉኒ ክትብለሉ መድረኽ ክመፅእ ክእል እዩ ምክንያቱ ዘይትግባእካ ሰብ እውን ነይራ ክትከውን ትኽእል እያ ስለዚ ኩሉ ግዜ ክትጥንቀቕ ክትክእል ኣለካ እንታይ ክትብል ኣለካ ኣነ ብካልኦት ሰባት ተደላይ ዝገብሩ ነጥብታት እንታይ እዮም ንሓንጎልካ ኤክሰርሳይዝ ክትፅሕፎ እውን ኣለካ እዝን ባህርናተይ ዝበፅሐ ደቂ ኣንስትዮ ክፈትዎ ዝኽእላ ባህሪ እዩ ስለዚ እዝን ስለ ዘለኒ ከሲራትኒ ንነፍስና ኩሉ ግዜ ደጋፍናታ ከሲራትኒ ክንክእል ኣለና ኣነ ነዚያ እንተዘይረኺበ ሰብ ኣይከውኒ ኣይትበል እዚ ጌጋ እዩ ከሲራትኒ ነፍሳ ወፂዓ ብምባል ቲፌዞ ናይ ነፍስኻኹን ቁጥሪ 5 keep good friendship with her okay ሕራይ የበለትካን ኣይመቻኻያን ምሳኻ ቅፅል ኣይደልኒ ኢላትካ ሕጂ ስለዚ ከምኡ ስለ ዝበለትካ እምኒ ምድር ባይ ትጀምር ገለገለ ሰባት ትሪኦም ኢኻ ኣይከውኒ ምስ በለቶ ሽማ ምፅላምን ሕማቕ ነገር ምግባራ ንዓ ኣብ ዘይተደልየ ባእስን ቂንታን ንዓዓ ምግዳእ ውራይ ልስራሕ ይኸውን እዚ ትዝሓመቐ ባህሪ እዩ ምክንያቱ ሎሚ ደልየካን ኢላትካ ፅባሕ ኣይደልየካ ክትብለካ ትኽእል እያ ኣይደልየካን ዝበለትካ ድማ እንታይ ዓይነት ባህሪ ኣለካ ንክትፈልጥ እውን ክኾን ትኽእል እያ ዘይበርሃላ ነገር ወይ ኩል ግዜ ስለዘይሃብካያ ክኸውን ይኽእል እዩ ስለዚ ብዙሕ ምክንያታት ክህልዋ ስለ ዝኽእል እዚ ባህሪ እጅ ንገብሮ ዘለና ፅቡቅ እዩ so if you want to win over a girl who rejected you it's good to stay in her good books ስለዚ ዋላ እኳ ኣይደልየካን ተበለትካ ብክብረትን ብኣኽብሮትን ካብ ኣምርሓቅ ኩሉ ግዜ ኣብ ልዕሊኻ ዘለዋ ኣኽብሮት ፅቡቅ ከም ዝኾን ጌርካ ኣለኻ ምክንያቱ ልብኻ እንተሰይራትካ ሕማቅ ከም ዝስምዓ ፍሉጥ ከም ሰብ ከምኡ ጌራትካ ከላ እንታይ ዓይነት ባህሪ ጌርካ ድማ መምዘነናታ ድማ ኣገዳሲ እዩ ንስኻ ድማ ብፅቡቅ ካብኣ ክትፍለ ዝያዳ ሓይሊ ይህበካ እምበር ኣይጎዳእካን as mentioned earlier ከምኡ ድማ ኖ ኢላትካ ማለት እኮ ተወድዩ ማለት ኣይኮነን ስለዚ ግዜ ሃባ ግደፋ ንስኻ ሂወትካ ግበሪ ኢና ኢልና ከምቲ ቁፅሪ 1 ዝበልና so ሳደይ ምርሳዕ if she's keen on being friends be friend with her so ምሳኻ ብምሕዝነት ክትገብር ወይ መሓዛ ክትገብረካ ትደልያ it's okay friend zone ዝበሃል ግን ኣሎ ከምዚ ናታ ልኡኽ ክትገብረካ እንተፈቲና ግን ኖ ክትርሕቕ ክትክእል ኣለካ እዚኣ ሰብ እዚኣ ኖ እንድሕሪራትካ ምሳ ዘለካ ዝምድና ደረት ክህልዎ ኣሎ ዋላ ሕማቃይ ትፅረፋ ገለ ግን ከምቲ ቀደም ክድውለላን ክትረኽባን የብልካን ክጎድል ክኽእል ኣለዎ ስፔስ ክንብል ከለና ከተጉድሎ ኣለካ ማለትና እዩ so ካብ ግዜ ናብ ግዜ ግን ከመየለኺ ገለ ዝኾነ ሞቲቬት ዝገብር ፅቡቅ ነገር ተሎ ካብ ግዜ ናብ ግዜ መዓልታዊ ወይ ኤቭሪ ኣወር ይብል ኣለኹን ኣብ ሶምን ድዩ ኣብ ወርሒ ድዩ ገለ ነገር ክትፅሕፈላ ትኽእልካ ትፅሕፎ ከዓ ምና ፍቅራዊ ልቢ ሰብ ሰበርኪ ዶ ገለ ንድብል ደይኮነሲ ብዛዕባ ሂወት ዝነግር ነገራት ፖዚቲቭ ምዃንካ ዘግልፅ ነገራት ክትሰደላ ከለካ ፅቡቅ እዩ በንፃሩ ድማ ኢግኖር ጌርካያ ገለ ከምዘይትግደሰላ ሰላም ተላትካ ሪጀክት ትብላ ወይ ከምዚ ዝብል ስእሊ ትሰደላ ተኸይንካ not good sometimes a girl may reject you before agreeing to date she may want to take it slow even if she likes you ሓደ ግዜ ኖ ትብለካ ጓል ምናልባት ሃዊኽካያ ክትከውን ትኽእል እያ ቀስ ኢላ ክትሪእየካ ክትመዝነካ ከመይ ባህርለካ ብሕማቕ ግዜ እውን ክትሪእየካ ኢላ ኸውን እውን ስለዝከኣል እዩ ስለዚ ጥንቃቐ የድልዮ ቁፅሪ 6 start seeing someone else that's tricky one እዚኣ ኣገዳሲት እያ ኖ እንድሕር ኢላትካ ንፅባሒቱ ከይድካ ምስ ካልእ ጓል ተሳኢልካ ስእሊ ስለደላ ይብል ኣለኹን ጥንቃቐ የድልዮ እዩ ቀስ ኢልካ ግን ንስኻ ኣብ ኣጥራይ ምሩኽ ከም ዘይኮንካ ክትፈልጥ ክትክእል ኣለዋሳ so እንታይ ማለት እዩ ሕራይ ኣይከውኒ ምስ በለትካ ዲስታንስ ሃባ ኢግኖር ግበራ ቀስ ኢልካ ፀሓፈላ ማለት ዕጨዋ ብሎግ ግበራ ይበልኩም دحن زخونة زمدنا فتيركا دسخاجن موف جبر مسكال كتعلل جمر ولا تغلال لغت كي تزي حسبك غنياتو كانوا لا لنا زيا حدا جنيانة تخالص بكت بدلو تخل اندي خاجن بحافش شاجن أبو عزف غرقن تسريها بفلاي دماء بوالد تسريها تبيع It's not okay to advocate to use people سبات كنتك أملهم نز خمزي تبغى يكونن but I can't deny that it is effective in making someone else especially a girl who rejected you to sit up and pay attention. So بحفشة تقدر تسأل كذا نبرد قال لبا ويكا ممزنيته كمين قبل عليه هذا اللون غتفلت تبغي. The truth is seeing you with another girl will make her jealous. So بحاجة تدلي كان تنيرا ويزخون دليت تنير وقبل عليها مسكال قال كتكيد هي وقت كجمر ترياتك تبغى يكسب معاني كتكنيه نقالين كا عبد بدون كتولى نغليو
Even if she rejected you, the sight of another woman on your arm is definitely will make her question her decision. ስለዚ ዝኾነ ስምዒት ሕቡእ ነገር ድሌታት ተነይርዋ ካልእ ጓል ሒዝካ ከይተሪያ እንተ ሪያትካ ፅቡቕ ኣይስምዓኒ ቅንእ ክስምዓዩ ኣብ ገለገለ ድማ ንድሕሪኻ ክትጎይ እውን ክትጅምር ትኽእል እያ ስለዚ እዚኣ እውን ጥንቃቐ የድልያ እዚ ክንብል ከለና ግን just flirting will do the trick but don't move too fast so እዚ ክንብል ከለና ምስ ካልእ ጓል ደቅስ ሂወት ጀምር ንብል ኣይኮነን ዘለና ዝምድና ገለ ነገር ምፍጣር ጥራይ እሱ እኹል እዩ ምክንያቱ ንዓ ንሳ ነው ስለ ዝበለትካ ድሕሪ ሶምን ምስ ካልእ ጓል ትኸይድ ተለኻ ብቐደሙ እውን እንቋዕ ከማን ኣይኮንኩ እያ ክትብል ትኽእል ምክንያቱ ቀልጢፍካ ናብ ካልእ ሙቭ ስለ ዝገበርካ ናይ መወዳእታ be patient and try another time ያ ኣገዳሲት እያ ናይ ብሓቂ ተድልየካ ጓል ተኾይና ኖ እንድሕር ኢላትካ ክትቀብፃ የብልካ ወይ ከዓ ኖ እንተኢላትኒ ኢልካ በቃ ክትርብሻ የብልካ ዲስታንስ ክትባለካ ግዜ ክትባለካ ኢልና ግን ድሕሪ ግዜ እውን ክትፍትን ትኽእል ኢኻ ብዙሕ ግዜ ቅድሚ ዓመት ዘይተረዳዱ ወይ ኖ ዝበለቶ ድሕሪ 2 ዓመት ሕራይ ተባሂሎም ሂወት ዝገብሩ ብዙሓት እዮም ትፈልጦ ኢና ድማ እዚ so the final step is to be patient a girl is a human being her feeling can change just because she rejected you today doesn't mean she will reject you in few months or in few years ስለዚ ሎሚ ኖ ስለ ዝበለካ አይደለካኒ ስለ ዝበለትካ ንሓዋሩ ማለት ኣይኮነን ስለዚ ዓቕሊ እንተገይርካ ኣብ ካልእ ጉዕዞ ናይ ሂወት ብፅቡቅ ካንተዛዚምካዮ ተዓፃፂኻ ኣብ ድሕሪ ዓመታት ተመሊስካ ፅቡቅ ሂወት ክትጅምር ትኽእል ኢኻ ንዓይነት እቲ እውን ኣብ ገለ ፖይንት ኣጋጢምና ፅቡቅ ነርና ድሕሪኡ ትምህርቲ ኮይነ ቢዙ ኮይነ ንሳውን ቢዙ ኮይና ሓደ ን2 ዓመት ዚና ድሃይ ኣይነበረናን ድሕሪኡ ከም ብሓድሽ ብሕማቕ ስለ ዘይዓፀና ፅቡቅ ጀሚርና ፅቡቅ ሂወት ብሓደ ንቅፅል ክኢልና ስለዚ እቲ ዝብሎ ዘለኹ ካብ ተመክሮ እውን ዘለኒ be her friend if she's upset or need help you are the one she turns to ስለዚ ብሓፈሻ ፅቡቅ ፍሬንድ እንተኮይንካ ኣብ ገለገለ ፀገማታ ሓገዝካ ክትሓትት ትኽእል እያ ኩሉ ግዜ ግን ናታ መማኸሪ ምስ ካልእ ወዲ ንኽትከይድ ንስኻ ተማኽራ ተኮይንካ doesn't work friend zone ከይትእትወካ ጥንቃቐ ኣለካ gain her trust so when she finally ready to date and give you a chance you're ready ስለዚ ኩሉ ግዜ ንነዊሕ ጠሚትካ ፅቡቅ ካራክተር ናትካ ተጠቀም ኣመና ግን ናታ ጓሳ ወይ ናታ ሰራሕተኛ ክትከውን የብልካን ኣይፈትወን የሱ try to be a good person all the time and it will pay off ጥዑይ ሰብ እንድሕር ኮይንካ ወይ ንሳ ወይ ካብኣ ትበልፅ ክትረክብ ምዃንካ ፍሉጥ እዩ so እዛ ቪድዮ እዚኣ ንኩልና ንብዙሓት ደቂ ተባዕትዮ ኣብ ሂወቶም ኖ ዝብል መልሲ ንዝረኽቡ ከመይ ገይሮም ነታ ጓል ክረኽቡ ይኽእሉ ልዕሊ ኩሉ ግን ንዓወላ እንተዘይረኸቡ ካብቲ ኩነታት ሓይሎም ከም ዝወፁ ይኾኑ እያ እቲ ዕላማ ተፈቲኹም ላይክ ኣብዋ ናብ ካልእ ድማ ሼር ግበርዋ ደቂ ኣንስትዮ ርእቶናትክን ምናልባት ንካልኦት ኣሕዋትክን ክጠቅም ስለ ዝኽእል ኣብዚ እንተገደፍክን ፅቡቕ እዩ ኣብ ካልእ ርእሲ ክሳብ ንራኸብ ደሓን ኩኑ ሰሰናዩ ቻው